በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም ኣብ መላእ ዓለም ኮንኩም ነዚ መደብ ናይ ምድሪ ኣጋዚ ትከታተሉ ዘለኹም ዝኸበርኩም ናይ እግዚኣብሔር ቤተሰብ ከመይ ኣለኹም? ከመይ ቀኒኹም? ኣሜን። እግዚኣብሔር ኣምላኽና ብኣና ብድኹማት ባሮቱ ካብ ኣጽናፈ ዓለም ስጋብ ኣጽናፈ ዓለም ዝኸበረን ዝተመስገነን ይኹን። ስጋብ ዛ ግዜ እዚኣ እውን ባሪኹን ቀዲሱን ካብ ኩሉ ክፉእ ሓልዩ ስለ ዘብፅሓና ኣብታ ዝነበረትና ዕድመ ካልእ ዕድመ ወሲኹ ስለ ዝሃበና ደጊምና ክቡርን ዘለዓለም ዝኸበረን ዝተመስገነን ይኹን። ሕራይ ለማዓንቲ ብሕፅር ዝበለት መልእኽቲ መፅአኩም ኣለኹ። ንሳ ከዓ ከምዚ ትሪእዎ ዘለኹም ሎማዓንቲ ማዘርስ ደይ ተባሂሉ ዝበዓል እዩ። ምናልባት ኣዴታት ኣሕዋትና በዚ ደስ ዝብለክን እንተደኣ ሃልዩ ሃፒ ማዘርስ ደይ ክብለክን ይደሊ። ምክንያቱ ንሓደ ሰብ ብዘሐጉሶ እንተበልካዮ ፅቡቅ እዩ። ንሓጎስ ስለ ዝኾነ የሐጉሶ ማለት እዩ። ኮይኑ ግን እቲ ሓቂ እንታይ እዩ እንተደኣ ኢልና ሃዋርያ ቅዱስ ጳውሎስ ናብ ሰብኣ ቆሮንጦስ ኣብ ምዕራፍ 2 ፍቅዲ 4 እንታይ ኢሉ ኣዝየ ዝፈትወኩም እዚ ዝብለኩም ዘለኹ ሲ ነታ ፍቅሪ ክትፈልጥዋ ኢለ እምበር ክሕዝነኩም ኢለ ኣይኮንኩን ይብል ማለት እዩ። ስለዚ ምናልባት በዚ ክንዘራረብ ከለና ብኸመይ ዝበዓል እዚ መዓልቲ ኣዴታት ክተብዕል ኣዝዩ ፅቡቅ እዩ። መዓልቲ ኣቦታት ክተብዕል እውን ኣዝዩ ፅቡቅ እዩ። ግን እቲ መሰረቱ ዝተተሓሓዘ ክኸውን ምስ እምነትካ ምስ ባህልኻ ምስ ምግባርካ ዝተተሓሓዘ ክኸውን ከሎ ኣዝዩ ዝበለፀ ይገብሮ ማለት እዩ። ስለዚ እዚ በዓል እዚ ብኸመይ ተጀሚሩ ወይ መን ጀሚርዎ ንዝብል ቅፅል ኣቢልና ክንኣትዎ ኢና። ግን ምናልባት ንሕና ብፍላይ እቶም ኦርቶዶክስ ተዋህዶ እንበሃል ኣዴታትና መዓልቲ ደቂ ኣንስትዮ ወይ ከዓ መዓልቲ ኣዴታት ኢለን ከብዕላ ከለዋ በቲ ዝርዳእ ንኩሉ ዘማእከለ ክኸውን ደስ ይብል ንኩልና ማለት እዩ። ንኣብነት ኣዴታት ብሂዋን ይኾን ትግለጽ። ሂዋን ካልአይቲ ኣዳም ኮይና ተፈጢራ ኮይኑ ግን ሄዋን ብዝወደቐቶ ወይ ብዝሰሓተቶ ትእዛዝ ናይ እግዚኣብሔር ወዲቓ ኣብ ውዳሴ ማርያም እንታይ ይብል? በእንተ ሄዋን ተኣጽወ ሆህተ ገነት ወበእንተ ድንግል ማርያም ተርህወ ለነ ዳግመ። ገነት ብሄዋን ምክንያት ተዓጽያ ነበረት፣ ብድንግል ማርያም ከዓ ዳግማይ ተኸፈተትልና ይብል ማለት እዩ። ስለዚ ምናልባት ኣማእኺሉ ኣዴታት ኣዝኽን ክትምክሓሉ ዝግብኣክን ከም ኣዴታት ኮይንክን ክብሪ ትረኽባሉን ትፍስሃሉን ንኩልክን እውን ኣማእኺሉ ክጥርንፍ ዝኽእል ልደት ናይ ኣደና ቅድስተ ቅዱሳን ድንግል ማርያም ኣብ ዝሓለፈ 5 መዓልቲ 6 መዓልቲ ኮይኑ ሎሚ ዝሓለፈ ዕለት ሓደ ጉንበት ኢላ ኦርቶዶክስ ተዋህዶ ቤተክርስትያን ተኽብሮ
በዚ ክኸውን ኣዝዩ ተመራፂ ነይሩ ኮይኑ ግን ንሕና ሃብታማት ወይ ፈላጣት ዝኾነ ሓሲቦም ክሪኤት ብዝገበርዎ ወይ ብዝመስረትዎ ብኡ ተመሪሕና ስለ ንኸይድ በቃ እንታይ ይኹን ብኸመይ ይኹን ከይፈለጥና ስኢልና ተኸቲልናዮ ንኸይድ ዋላ ናይ ግለሰባት እውን ይኹን በዓላት ነብዕልን ነኽብርን ማለት እዩ ስለዚ ዋላ ቦታት እውን እንተኾነ መዓልተ ቦታት ኢልካ ከተኽብር ከለኻ እዚ እውን ቀፂሎ ብዝቕፅል ወርሒ ይመፅእ ማለት እዩ ግን እቲ ናይ ለማዓንቲ መዓልተ ደታት ስለ ዝኾነ በዚ ናይ ለማዓንቲ ክንዘራረብ ይሓይሽ እምበር ናይ ቦታት እውን ብትኽክል ዳግማዊ ኣዳም ተባሂሉ ዝተሰየመ ጎይታና መድሓኒና ኢየሱስ ክርስቶስ ብዝተወልደሉ ብበዓለ እግዚኣብሔር መዓልተ ቦታት እውን ክኽበር ኣዝዩ ደስ ምበል ትርጉም እውን ይህብ ንዝኾነ ሰብ ንኸብሎሲ ሰንስ ይህብ ምክንያቱ ኣብ ካልእ ፍሉይ መዓልቲ እንተደኣ ጌርካዮ ምናልባት ናብ ውልቀ ሰባት በርዝደይ ወይ ከዓ ዝተወልድሉ መዓልቲ ክትርጎም እዩ ማለት እዩ ብሓደ ማእከልነት ዝገብረካ ንኩልካ ክጥርንፈካ ዝኽእል ከሰማምዐካ ዝኽእል ክትሕዞ ከለካ ግን ኣዝዩ ፅቡቕ ኩሉ ዝሕጎሰሉ ይኸውን ማለት እዩ ስለዚ ምናልባት በዚኣ ሓንቲ ክመፃኩም እየ እዛ መዓልቲ ደቂ ኣንስትዮ መዓስ ተጀሚራ ብኸመይ ተጀሚራ ንዝብል ኣብ ዩናይትድ ስቴትስ ኣብ ዩኤስኤ ኣብ ከተማ እውን ኣብ ቨርጂኒያ እዩ ተመስሪቱ እቲ መመስረቲኡ ምናልባት ኣብዚኣ ከፊተ ከሪአኩም እየ ሓራይ ኣብዚኣ ኣላ ኦፊሻል ማዘርስ ደይ ሆሊዴይ አሪዮስ ኢን ዘ 19th as a result of the effort of Anne Jarvis daughter of Anne Reeves Jarvis ይብላ ኣሎ ማለት እዩ ሕጂ ኣብ 1900 ከባቢታት እዩ ተመስሪቱ ዝብል ዘሎ እዚ ብመን ተመስሪቱ በዚያ አን ጃርቪስ ትብል ጓል አን ሪቨስ ጃርቪስ ማለት እዩ ሕጂ ብትክክል እቲያ ቀንዲ ዝተመስረተትላ እውን 1907 እያ ንሳ ኣብ ናይ ኣዲኣ ክስታይ ዝነበረ ብዝያዳ ኣብ ሓንቲ ነራ ኣብዚኣ ክስታይ ከብለልኩም 1907 እንታይ ዝብል እዚኣ ካብ ደገ ክስታይ የንብበልኩም ኣለኹ Anne Jarvis celebrated the first Mother's Day when on May 12, 1907. She held a memorial service honoring her late mother in Griffon, West Virginia. ይብለና ኣሎ ካብዚያ ብቴሌፎን ስታይ ዘሪአኩም ዘለኹ ማለት እዩ ስለዚ ነዚኣ እውን ንሳ ብዘቃልሐቶ ወይ ብዘቕረበቶ ፕሬዚደንት ኣብቲ ናይ ሽዑ ግዜ ነበረ ኣብ 1900 ኣከባቢ ጃፈርሰን ዝበሃል ሓቲቱ ወግዓዊ ከም ዝኸውን ገይርዎ ማለት እዩ እዚኣ ሰብ እዚኣ ግን ብዝገበረቶ ብናይ ኣዲኣ በዓል ብኡ ተመርኪሱ ናብ ዓለም ሙሉእ ናይ ኣደታት ክብሪ ክኸብር ኣለዎ ተባሂሉ ተመስሪቱ ኣብ 1900 ስጋብ ሕጂስ ክንደይ ዓመታት ኮይኑሎ ብጣዕሚ ማለት እዩ ኮይኑ ግን ነዚ ሕጂ በዚኣ ምኽንያኻ ሕራይ ጀሚራቶ ነቲ ክብሪ ናይ ኣደታት ክብሪ ይግብአን ኢላ ጀሚራቶ ክብሪ ይግብኣ ኮይኑ ግን ንሳ በቲ ዝመስላ በቲ ዕለት ዝተሰማምዕሉ ገይሮም ኣለዉ ብኡ የብዕልዎ ንሕና ከዓ በቲ ንዓና ክሰማምዐና ዝኽእል በቲ ባህልና ክሰማምዖ ዝኽእል በቲ ሃይማኖትና ክሰማምዖ ዝኽእል ብኡ ከይድና እንተንገብሮ ደስ ምበለ ብዝብል ሓሳብ ናባኹም መፅአኩም ዘለኹ ስለዚ ምናልባት
ኣብቲ ናታ ስእሊ እውን እንተዳ ከርእየኩም ኮይነ ኣብዚ ክትመፅያ ረይዋ ኣብዝላ እዚኣ ኣን ትበሃል ማለት እዩ። እዚኣ ናይ ኣዲኣ በዓል ኣብ 1907 ኣብ ሜይ 12 በዓል ወይ ከዓ ተዘክሮ ናይ ኣዲኣ ክሳይ ዝገበረት በዚ ምክንያት ስጋብ ሕጂ በዓል ኣዴታት ተባሂሉ ዳርጋ ኣብ ዓለም ሙሉእ ይበዓል ኣሎ። ኣብ ገለገለ ሃገራት ኣሎ ኣብዚ በዓል እዚኣ የብዕልዎን እዮም። በቲ ንሶም ዝተረድእዎ በቲ ንሶም ዝመስሎም ኣብ ካሊእ የብዕልዎ እዮም። ወላ በዓል ኣዴታት እንተበዓሉ ኣብ ካሊእ የብዕልዎ እዮም ማለት እዩ። ስለዚ ንሕና እውን በቲ ዝርዳእና መልክዕ ብትክክል ኣዴታትና ክብሪ ይግበአኒ። ብጣዕሚ ብዙሕ ነገራት ካብ ኣዴታት ዝርከብ ኣዝዩ ፅቡቅ ነገር እዩ። እቲ ፅቡቅ ነገር ስለ ዝኾነ ብኣና ብደቂ ሰባት ፅቡቅ ስለ ዝበልናዮ ፅቡቅ ክኸውን ዘይኮነ እግዚኣብሔር ኣምላኽ ባዕሉ ንኣዳም ብዘይካ ሔዋን ክኾነልካ ኣይክእልን እዩ ዝብል ኣዳምን ሔዋንን ሰብኣይን ሰበይትን ተፈላለዮም ክነብሩ ከም ዘይክእሉ ከም ዘይጥዕሞም ዝገልፅ ስለ ዝኾነ በቲ ካብ ኣዴታትና ዝርከብ ፀጋታት ይኹን ክእለት ከዓ ብትክክል ክብሪ ይግበአን እዩ። እቲ ክነክብሮ ከለና ግን መዓስን ኣበይን ንዝብል ክንሓስበሉን ክነብለሉን ይግባእ እዩ። ስለዚ እናተይ ሬኮመንዴሽን ወይ ከዓ ከም ክኸውን ኣለዎ ኢለ ከመሓላልፎ ዝኽእል ኣብቲ በዓል ናይ ኣዴና ቅድስተ ቅዱሳን ድንግል ማርያም ኣደ ብዙሃን ኣደ ኩልና ዝኾነት እቲ ናይ ኣዴታትና በዓል እውን ምስቲ ናታ ደሚቁ ክውዕል ከሎ ንዕአን እውን እንቋዕ ኣብፅሓክን እንቋዕ ሓጎሰክን ክትብለን ከለካ ዝያዳ ዝማዕረገ ምኾነ ንምባል መፅአኩም ዘለኹ። ምናልባት ዝተጋገኽዎ ነገር እንተዳሃልዩ ሓሳበይ ዘቕርብ ዘለኹ ሬታ ግበሩለይ። ብዝያዳ ግን ኩልና ተረዲእና በቲ ዝሓሸ ክኸውን ዘለዎ ክንከይድ እግዚኣብሔር ኣምላኽ ክደግፈና ዝነበረና ግዜ እውን ባሪኹን ቀዲሱን ስለ ዝሃበና እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ሰሰናይ ዘለኹሞ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።